ኣነሲ ሓንቲ እቲ ዘገርም ነገር ኣብ ህይወተይ ተተሓሳስበኒ ሓንቲ ነገር ኣላ። ኣብ ሰሜናዊ ሳሕል ካብቶም ናይ ሽዑ ናይ ወፍሪ ኮኸብ ድዩ ወይ ከዓ ኣብ ናይ ሰራሕታ ብህይወቱ ዝተቐብረ ሓደ ሓላፊ ነይሩ። ብህይወቱ ዝተቐብረ ሓደ ሓላፊ ኣሎ፣ ካብ መዓንጣ ንላዕሊ ዝተቐብረ ማለት እዩ። እዚኣ ብዛዕባ እዚኣ ከተዘንትወለይ ይደሊ። ሳምታይምስ ኣብ ገለገለ ዓበይቲ መምሃራን እውን ይዕልል እየ፣ ግን ይዕልሎ እንኳ ዘይፀግባ ኮይነ እዚኣ ሕካያ እዚኣ። ገለ በለና እስከ ብዛዕባ እዚኣ። ኦኬ፣ ቴንክ ዩ፣ ቴንክ ዩ ባርያ። ሓቂ ዘረባ ናይቲ ናይ ዝበልካኒ ሰብ ኣነ ኣይፈልጣን እየ። ሓቂ ዘረባ ኣብኡ ዝነበሩ ተዕለሉ ፅቡቕ እዩ፣ ግን ከምኡ ተመሳሳሊ ነገር ብዙሕ እዩ። ብዛዕባ ሓደ ሰብ ዘይኮነሲ ከምኡ ተመሳሳሊ ብዙሕ እዩ። ሕጂ ኣነ ንኣብነት ዝፈልጦ ብፃየ ማለት እዩ፣ ኣብ ሻድሻይ ወራራት እውን ውዱእ እዩ። ተሃሪሙ፣ ተሃሪሙ ከም ዝኾነ ስዉእ ኣጋዲሞሞ ማለት እዩ። ሕጂ መስርሕ ምቕባር ስለ ዝኾነ ክቐብሩ ከለዉ ግን ዝኾነ ድምፂ ሰሚዖም፣ ድምፂ ሰሚዖም፣ ድምፂ ሰሚዕና ገለ ኢሎም። ከምዚ ኣሎ ተዓፅዩ ዝፀንሐ ዓልገት ናይ ሓደ ሰብ ድምፂ ዝህብ ተዓቢሱ ነይሩሲ ድምፂ ሂቡ። ድሓር እቲ ኣካላቱ ተፈተሽዎ፣ ነቲ ጠርጠርዎ፣ እቲ ነብሱ ውዑይ እዩ ነይሩ። መቸም ሰብ ተሞይቱ ነብሱ ዝሕል እንድዩ፣ ናቱ ግን ውዑይ እዩ ነይሩ። ድሓር ካብ ዝህረሙ ንውሕ ዝበለ ግዜ ገይሮም እዮም፣ ምክንያቱ እቲ ኩናት ይቕፅል ስለ ዝነበረ። ሕጂ እቶም ካልኦት እንድሕር ሰብ ግዜ ወሲዱ ይደርቕ እዩ፣ ኣይተዓፀፈልካን እዩ። ንሱ ግን ምስ ህይወቱ ዘሎ ሰብ ስለ ዝኾነ እቲ ኣካላቱ ልምሉም እዩ ነይሩ። ሕጂ ነዚ ኣስተባሂሎም ሪኦሞ፣ እዚ ብህይወቱ ኣሎ ተባሂሎም። ሽዑ ናይ እስትንፋስ ሓገዝ ብኣፎም ብገለ ብገለ ምስ ሃብዎ ግን ሽዑ ከምዚ ኣምሊሱ ማለት እዩ። ኣምሊሱ ደም ዝተሓወሶ ተምላስ ኣምሊሱ ማለት እዩ። ሽዑ ያላ ያላ ኢልካ ብባሬላ ፅዒኖም ናብ ሕክምና ኣብፂሖሞ፣ ኣብ መጨረሻ ከማን እቲ ሰብ ድሒኑ ማለት እዩ። ስለዚ እሱ ንክቕበርሲ ጉድጓድ ተኳዒትሉ እኮ እዩ። ክንደዮም ዘለዉና ስውኣት ኢልካስ ጉድጓድ ትኹዕት እንዲኻ። እሱ እውን ተኳዒትሉ ከም ሰቡ፣ ግን ናይ ኣጋጣሚ ኮይኑ ድምፂ ምስ ገበረ ድሓር ትፍትሽ ኢኻ። ምስ ረኣይዎ ግን ረኺቦም። ሕጂ ከምዚ ዓይነት ኣጋጣሚታት ኣብ ሰውራ ኣዝዩ ብዙሕ እዩ። ከምዚ ኖርማል እየ ኣነ ከማን ዝሪኦ። ሕጂስ የጋጥም እዩ፣ ግን ናይ እዚ ዝበልካኒ ግን ከም ፍሉይ ግን ኣይፈልጦን እየ። ሓቂ ዘረባ ኣብቲ ቦታ ስለ ዘይነበርኩ ብዛዕባኡ ክገልጽ ኣይክእልን እየ ማለት እየ።